አርስተ ዜና ምዕባለ ኢትዮጵያ ዓላዊ ንምግባር ዘለውና ሃፍትታት ብዝግባእ ምጥቃምን ምልማዕን ይግባእ ክብሉ ቀዳማይ ሚኒስትር አብይ አሕመድ ገሊጾም። ኣብ ክልል ትግራይ ጽኑዕ ድሌት መንግስቲ ዘላቕ ሰላም ልምዓትን ተረባሕነት ህዝብን ምርግጋጽ ከም ዝኾነ ነበርቲ እቲ ክልል ገሊጾም። ካብ ዜና ወፃኢ ሰራዊት ሱዳን ቤተ መንግስቲ ፕሬዝዳንት ዳግማይ ኣብ ትሕቲ ቁፅሮም ከም ዘእተውዎ ወተሃደራውያን ኣዘዝቲ ገሊጾም። ሰላም ጥዕና ሃበለይ ዝኸበርኩም ተመልከትና ከመይ ትውዕሉ ልክዕ ሰዓት 9 ፈርቓን ኮይኑ ነሰዓት ተዳለው ዜናታት ሒዝና መፂና ኣለና ዜናታት እንዳምራሕኩ ሓቢረኩም ፀንሕ ኣነ ብርሃን ፍሳሐ እየ ቅርታ ሰዓት 9 ንምባል ደልየ ተመልከተ ምዕባለ ኢትዮጵያ ዕላዊ ንምግባር ዘለውና ሃፍትታት ብዝግባእ ምጥቃምን መልማዕን ይግባእ ክብሉ ቀዳማይ ሚኒስትር አብይ አሕመድ ገሊጾም። ቀዳማይ ሚኒስትር አብይ አሕመድ ኣብ ክልል ዓፋር ዓቕምታት ግብርናን ኢንዱስትሪን ኣብ ዘርእዩ ቁልፊ ፕሮጀክታት ዑደት ኣካይዶም። ኣብቲ ክልል ኣብ ምግቢ እንስሳት ስርናይ ኢንዱስትሪን ልምዓት ኮሪደርን ዝስርሑ ዘለዉ ሰፋሕቲ ህንፀት መሰረተ ልምዓታት ተስፋ ዝህብ ከም ዝኾነ እዮም ገሊጾም ዘለዉ። ንኣብነት ምግቢ እንስሳት ኣብ 500 ሄክታር ብመስኖ ሕርሻ ዝተሓርሰ ሓዱሽ ዓሌት ሳዕሪ ዝምልከት ብምኽንያት ድርቂ ከፍቲ ንከይጉዳእ ኣስተዋፅኦ ዝገብር ልምምድ ከም ዝኾነ እውን ኣብሪሆም። ልዕሊ 1500 ሄክታር መሬት ብናይ ሓጋይ መስኖ ስርናሕ ይፈሪ ከም ዘሎ እውን ገሊጾም እዮም። ኣብ መዓልቲ 300,000 ባንን 450 ኩንታል ሕሩጭን ናይ ምፍራይ ዓቕሚ ዘለዎ ኣብ ከተማ ሰመራ ብቤት ጽሕፈት ቀዳማዊት እመቤት ተሃኒጹ ዝተመረቐ ፋብሪካ ባኒ ነበርቲ እታ ከተማ ንምምላእ ከም ዝኽእል ሓቢሮም ኣሎም። ኣብቲ ክልል ዘሎ ልምዓት ኮሪደር ኣብ ጽቡቕ ጅማሮ ከም ዝርከብ ስራሕቲ ሕርሻን ኢንዱስትሪን እውን ዝዕግብ ከም ዝኾነ ተዛሪቦም። ሃገር በቀል ፍልጠታት ሕክምና ብምርምር ንምዕባይ ንምሕላውን ናብ ወለዶ ንምምሕላፍን ብምውዳድ ይስራሕ ምህላው ኢንስቲትዩት ምርምር ኣርማወር ሓንሰን ገሊጹ። እቲ ኢንስቲትዩት ብዘፈር ሕክምና ምስ ቢሮ ጥዕና ክልል ደቡብ ኢትዮጵያ ምስ ኢንስቲትዩት ጥዕና ሕብረተሰብ እቲ ክልልን ዩኒቨርሲቲ ጂንካን ብምትሕባር ንምስራሕ ዘኽእሎ ስምምዕነት ተፈራሪሙሎም። ኣብ ኢትዮጵያ ዘሎ ሃገር በቀል ፍልጠት ንእታወት ዘመናዊ ሕክምና ንምውዓል ብትኩረት ይስራሕ ምህላው ዋና ዳይሬክተር እቲ ኢንስቲትዩት ፕሮፌሰር ኣፈወርቅ ካሱ ገሊጾም። ኢንስቲትዩት ምርምር ኣርማወር ሓንሰን ምስ ሚኒስትር ጥዕና ዩኒቨርሲታትን ካልኦት ትካላት ምርምርን ብምዃን ኣብ ውሽጢ ዓዲ ዝርከቡ ሃገር በቀል ፍልጠታት ብምርምር ንምዕባይ ንምሕላውን ናብ ወለዶ ንምምሕላፍን ብምውዳድ ይስራሕ ምህላው ተዛሪቦም ክብል ግልጋሎት ዜና ኢትዮጵያ ጸብጺቡ። ብተግባራዊ ምንቅስቃስ ውፅኢት ዘመዝግብን ኣብነት ዝኸውንን ኣመራርሓ ንምፍራይ እናሰርሐ ምዃኑ ኣባል ኮሚቴ ፈጻሚት ስራሕ ፓርቲ ብልጽግናን ብሚኒስትር ማዕረግ እቲ ፓርቲ ዋና ሓላፊ ቤት ጽሕፈት ዘፈር ኣወዳድባን ኣይተ ፍቓዱ ተሰማ ገሊጾም። ኣይተ ፍቓዱ እቲ ፓርቲ ኣብዚ ሰሙን ዘካየዶም መድረኽ ዘተን እቲ ፓርቲ ኣብ ቀጻሊ ዝሰርሖም ስራሕትን ኣመልኪቶም ኣብ ዝሃብዎ መብርሂ ኣብ መንጎ ኣመራርሓታትን ኣባላት እቲ ፓርቲን ናይ ተግባር ሓድነትን ዕላማን ንምምጻእ ብዙሓት ስልጠናታት መሃቦም ተዛሪቦም ኣለዎም። ኣብ መንጎ ኣመራርሓታትን ኣባላት እቲ ውድብን ናይ ተግባር ዕላማን ሓድነትን ንምዕዋት ብዙሓት ስልጠናታት መሃቦምን ስርዓት ምዘና ተዘርጊሑ ገምጋም ክካየድ ምጽንሑን ኣልዒሎም። ኣመራርሓን ኣባላትን እቲ ፓርቲ ብመንግስቲ ተግባራዊ ኣብ ዝግበሩ ዝተፈላለዩ ኢኒሽቲቫት ብምስታፍ ኩለ መዳዊ ብልጽግና ተግባራዊ ንምግባር ክሰርሑ ከም ዝግባእ እውን ኣተሓሳሲቦም። ኮሚሽነር ጀነራል ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል ፖሊስ ፌደራል ኣብ ኣዋሽ ሰባት ህንፀት መሰረታዊ ማእከል ስልጠና ፖሊስ ኣጀሚሮም።
ኮሚሽነር ጀነራል ደመላሽ ገብረ ሚካኤል ኣብ ዝተፈላለዩ ከባቢታት ኢትዮጵያ ማእከላትን ትምህርትን ስልጠናን ብምህናጽ ፖሊስ ንምዝማን ብዙሓት ተግባራት ይስርሑ ኣለዉ ኢሎም ህንጸት እቶም ማእከላት ብምዝዛም ኣገልግሎት መሃብ እንትጅምር ንፌደራል ፖሊስ ኢትዮጵያ ጥራሕ ዘይኮነስ ንትካላት ፖሊስ ኢትዮጵያ እውን ስልጠና ፖሊስ ንምሃብ ዘኽእል ኢሎም ኣብ ክልል ትግራይ ጽኑዕ ድሌት መንግስቲ ዘላቕ ሰላም ልምዓትን ተረባሕነት ህዝብን ምርግጋጽ ከም ዝኾነ ካብ መብርሂ ቀዳማይ ሚኒስትር አብይ አሕመድ ተገንዚብና ኢና ክብሉ ነበርቲ እቲ ክልል ገሊጾም ቀዳማይ ሚኒስትር አብይ አሕመድ ኣብ ጉዳይ ፕሪቶሪያን ሰላምን ዝምልከቱ ካብ ኣባላት ቤት ምክሪ ተወከልቲ ህዝቢ ንዝተልዓሉሎም ሕቶታት ኣብ ዝሃብዎ መብርሂ መሰረት ብምግባር ግልጋሎት ዜና ኢትዮጵያ ንነበርቲ ከተማታት ሽረ እንዳስላሰን ኣክሱምን ኣዘራሪቡሎም እቶም ርእቶ ዝሃቡ ነበርቲ መብርሂ እቶም ቀዳማይ ሚኒስትር ኣብ ድሌት ሰላም ልምዓትን ሃገራዊ ሓድነትን ህዝቢ ክልል ትግራይ መሰረት ዝገበረ ምዃኑ ደስ ይሉና ኢሎም ጽኑዕ ድሌት መንግስቲ ኣብ ኩሎም ከባቢታት ልምዓት ምዝርጋሕ ሰላም ምጽናዕን ተረባሕነት ህዝቢ ምርግጋጽን ከም ዝኾነ እቶም ቀዳማይ ሚኒስትር ኣብ ዝሃብዎ መብርሂ ኣረጋጊጾምልና እዮም እውን ኢሎም ብፍላይ ድማ ምስ ሕቶ ኣፍ ደገ ባሕሪ ብዝተኣሳሰረ ብዲፕሎማስያዊ ዘተ ሓበራዊ ተረባሕነት ምርግጋጽ እምበር ናብ ኩናት ዘብጽሕ ነገር የለን ምባሎም እቲ ከባቢ ንኽረጋጋዕ ከም ዝገበረ ተዛሪቦም እዮም ብዝተፈላለዩ ምኽንያታት ዝተመዛወሉ ወገናት ናብ መረበቶም ንምምላስ መንግስቲ ድልው ምዃኑ እውን ተረዲእና ኢና ዝበሉ እቶም ነበርቲ እዞም ተመዛበልቲ ናብ መረበቶም ንከይምለሱ ንዝጉስጉሱ ኣካላት ብሓባር ክንቃለሶም ኣለና ክብሉ ገሊጾም ስምምዕ ሰላም ፕሪቶሪያ ስዒቡ ህዝቢ እቲ ክልል ካብ ስጋኣት ኩናት ወፂኡ ዕረፍቲ ከም ዝረኸበ ብምግላጽ እዚ ብዝተጠናኸረ መልክዕ ክቕጽል ከም ዘለዎ እቶም ነበርቲ ሓሳቦም ሂቦም ሎም መዓንቲ ድሕሪ ቀትሪ ኣብ ዝካየዱ ውድድራት ፍጻመ መበል 20 ሻምፒዮና ኣትሌቲክስ ውሽጢ ገዛ ዓለም ኢትዮጵያውያን ኣትሌታት ትጽቢት ይግበረለን ቀትሪ ሰዓት 9 ፈረቓን ብ1500 ሜትሮ ውድድር ፍጻመ ደቂ ኣንስትዮ ኣትሌት ጉዳፍ ጸጋይን ኣትሌት ድርቤ ወልትጂን ክዕወታ ትጽቢት ይግበረለን ብ800 ሜትሮ ደቂ ኣንስትዮ ቀትሪ ሰዓት 9:54 ኣብ ዝሓለፈ ዓመት ናይቲ ርሕቀት ዓዋቲ ጽጌ ድጉማን ንግስት ጌታቸውን ትጽቢት ዝግበረለን ኣትሌታት እየን ኢትዮጵያ ክሳብ ሕዚ ኣብቲ ሻምፒዮና ብኣትሌት ፍሮይን ሃይሉ ብ3000 ሜትሮ ፍርቅን ወርቅን ብደቂ ተባዕትዮ ድማ 3000 ሜትሮ ብኣትሌት በርሁ አረጋዊ ሜዳልያ ብሩርን ረኺባላ ኢትዮጵያ ክልተ ሜዳልያታት ብምርካብ ኣብ ደረጃ ሰንጠለዥ ራብዒት እንትትከውን ኣሜሪካ እንግሊዝን ኩባን ካብ ቀዳማይ ክሳብ ሳልሳይ ደረጃ ሒዘን ይርከባ ተመልከቲ ቅድም ክብል ሓጸርቲ ዜናታት ክትከታተሉ ጸኒሕኩም ሕዚ ድማ ብዝርዝር ናብ ዝሓዝናይ ዜና ይክሕልፈኩም ኢትዮጵያ ንቀይሕ ባህሪ ክትብል ንኤርትራ ናይ ምውራር ድሌት ከም ዘይብላ ቀዳማይ ሚኒስትር አብይ አሕመድ ገሊጾም እቶም ቀዳማይ ሚኒስትር ኣብ ባይቶ ወከልቲ ህዝቢ ተረኺቦም ንኣባላት እቲ ባይቶ ኣብ ዝሃብዎ ምላሽን መብርህን ድሌት ኢትዮጵያ ንዘራረብ ህዝብታት ብዝርብሕሉ መትከል ንዛተ ብዝብል እዩ ክብሉ እዮም ገሊጾም ዘለዉ ጌታቸው ኣለሙ ሕቶ በሪ ባሕሪ ኢትዮጵያ ኣብ ዝሓለፉ 15 ዓመታት ብዝተፈላለዩ ፖለቲካዊ ልዝባት ይለዓል ምጽንሑን ኣብ ዝሓለፉ 5-6 ዓመታት ድማ ብብርኪ መንግስቲ ብትኹረት ይስራሓሉ ምንባሩን ቀዳማይ ሚኒስትር አብይ አሕመድ ገሊጾም እቶም ቀዳማይ ሚኒስትር ትማሊ 11 መጋቢት 2017 ዓ.ም ኣብ ባይቶ ወከልቲ ህዝቢ ተረኺቦም ኣብ ዝሃብዎ ምላሽን መብርሂን ሕቶ በሪ ባሕሪ ምልዓል ነውሪ ምዃኑ ኣብቂዑ ኢሎም የባህር በር ጥያቄን ማንሳት ማንሸራሸር ሕቶ በሪ ባሕሪ ምልዓል ነውሪ ምዃኑ ኣብቂዑ እዩ ምስማን ንዓለም እንትንተራረብ ትኽክል እዩ ኣብ ዓለም ክንዳኹም ዝኣክል በዚ ህዝቢ ዘለዎ ዓባይ ሃገር ኮይና በሪ ባሕሪ ዘይብላ ሃገር የላን ይኹን እምበር ብልዝብን ዝርርብን ብሂብካ ምቕባል መርሆ ክኸውን ኣለዎ ናብ ጎንፂ ከይተኣቱ ጥንቃቐ የድሊ እዩ ይብሉ እምበር ኣየድልን ዝብል ሰብ ዳርጋ የለን እዚ ንኢትዮጵያ ዓብዪ ዓወት እዩ ድሌት ቀይሕ ባሕሪ ኢትዮጵያ ምስ ጎረባብቲ ሃገራት ቀይሕ ባሕሪ ዘጓንጽ ዘጻልእን ዘዋግእን ኣይኮነን ዝበሉ ቀዳማይ ሚኒስትር አብይ አሕመድ ድሌት ኢትዮጵያ ንዘራረብ መትከል ሂብካ ምቕባል ህዝብታት ብዝርብሕሉ መገዲ ንዛተ ዝብል እዩ ኢሎም የቀይ ባህር ፍላጎታችን ከሶማሌ ከጅቡቲ ከኤርትራ ከኬንያ
የሚያጣላ የሚያዋጋ መሆን የለበትም። ናይ ቀይሕ ባሕሪ ድሌትና ምስ ሶማሊያ ምስ ጅቡቲ ምስ ኤርትራ ምስ ኬንያ ዘጻልእን ዘዋግእን ክኸውን የብሉን ናይ ሓባር ሃፍቲ እዩ ኣብዚ ዞባ ኣብ ትሕቲ 5000 ኪሎ ሜትሮ ባሕሪ ሸራ ዝርከብ እዩ ንኹላትና እኹል እዩ ተዘራሪብና ተረዳዲና ኩሉ ተጠቃሚ ብዝገብር መንገዲ ምፍጻም ይከኣል እዩ ሎሚ ቅነ ምስ መንግስቲ ኤርትራ ጎንፂ ክፍጠር እዩ ዝብሉ ወረታት ይስምዑ እዮም ንህዝቢ ኢትዮጵያ ንህዝብን መንግስትን ኤርትራ ኣብ ቅድሚ ቤት ምኽሪ ኮይነ ከረጋግጾ ዝደሊ ኢትዮጵያ ንቀይሕ ባሕሪ ኢላ ንኤርትራ ናይ ምውራድ ድሌት ይብላን ዘለዋ ድሌት ንዝራረብ ዝብል እዩ ብመትከል ሂብካ ምቕባል ንህዝብታት ብዝጠቅም መትከል بمتكل عداقا نزي صقم معلب نغورلو لومي سقيلنا تحالفنا يون صباح صقم كم صلنايو تقراربنا نزرارب ينبر نواغا ايكونن وقون ايدلن ኢትዮጵያ ንቀይሕ ባሕሪ ክትብል ኤርትራ ናይ ምውራድ ድሌት ከም ዘይብላ ዝገለጹ ቀዳማይ ሚኒስትር አብይ እንተኾነ ግን ኣብ ልዕሊ ኢትዮጵያ ዝኾነ ሃገር ወራር ክፍጽምን ካብ ዝጀመርናዮ ሕልሚ ከተዓናቅፈናም ዝኽእል ሃገር የለን ኢሎም ኤርትራ مسكين هزبنا هزبي إرترا مسكين هزبيو كم إثيوبيا معباي زدل هزبيو زدليو لمعات نبر وقا يكونن تحابيرنا من المعن مسرح نبر حدا نتكال موقع ناتنا تلما يكونن بخالق جز سخونة تكون عقر عملي إثيوبيا ورا راكت في الزمن جمرنا يوقع زدو كتب لنان اتخل تهلو يعزبل سقاتي بلنان ازي كسمر اللوز دقبع يوم ما نم دفيرو أي فتنان أخول مدلعات سلازلنا الندالو جن وجن متراف سلازخونة بناتنا دليت اسمانم نايم وقع دليت يبلنان من الزجاج جوجن وجيال ماسكرت سلهونه بينيا انيشيتيف كمان نمجر مواقعات في اللاجوت يلنم إثيوبيا أبزوبا قرني أفريقيا زلوا حجرات سلامن معبالن كهلون كمتدلن بمنصر زي كمتسرحن قدما من سرابي قليصام عندما تستوسط سوماليا غار يواقعلو يميبال بتام بزو ንግግሮች ነበሩ ይፈታንበት መንገድ አይታችኋል ከም ተዝክርዎ ምስ ሶማሊያ ክዋጉዮም ዝብል ብዙሓት ዘረባታት ነይሮም ዝፈታናሉ መንገዲ ርኢኹምዎ ኢኹም ኣብ መንጎ ሶማልን ኬንያን ጸገም እንትፍጠር ተጓይና ዝኣተና ንሕና ኢና ኣብ መንጎ ሱዳናውያን ኣሕዋት ጸገም እንትፍጠር እውን ተጓይና ዝኣተና ንሕና ኢና ኣብ ደቡብ ሱዳን ጸገም እንትፍጠር እውን ከምኡ ኣብ ከባቢና ሰላምን ልምዓትን ክመጽእ ስለንደሊ كساب لومي مسمانم أحوات تيت تتحافظنا أين فلتن نقصالون ناتنا دليت إذن كقصليهم حتى بري بحري ملعل نور النتو حليفو يزبلو قدما منصر أبي أحمد قوام عالم لخ محبر سبون عباي هاجر كوينا بري بحر زي بالله هاجر يلان سلزي بمرحيب كمقبال كخوني قبا زبل مخانو أرديهم تبركتي حزر ما ناب زيناوت آخن سجرن سراويت السودان بيت منغستي بريزيدان داغم اب تحت قصرهم كم زاتوو وتادراويان ازستي غليصملهم زي كاب دعم سريع نممزاع دحري ككايد وزقنيو صره متقعتي سراويت السودان زمزغبو روي معباله زملكتيوم سراويت دعم سريع اب ميازيا 2023 كينات اب تجمر اللوان نتي بيت منغستن مبزحتو رسه كتما كارتومن بولطوف اب تحت قصرهم دحري متاو زبزح كفالو عبيدهم يصنيحون حجدما سراويت السودان نبيت منغستي بريزيدانت كابي دعم سريع داغماي تقوطاتيرم اللهم سراويت الدعم سريع كاب كم هنصاتات منغستي زامسلو وسنت بوتاتات كم زسحبن كاب حفشاوي وانا بيت صحفت سراويت كم زرحقن وهاب قال سراويت حبيرو لهم بجنرال محمد حمدان دغالو زمراح سراويت دعم سريع معراب السودان مبزحتو زوبا دارفور كمون نقل كفال دبوب تقوطاتير يركب تي بجنرال عبد الفتاح البرهان زمراح بوتادراو حيلي زدقف منغستي نمبرقاون سميناون السودان يقوطاترم زوم كلته مرحتي بحبار صريحهم بحبار دما علوا منغستي يكايدوم يوم امونغوم زنبره ناي سلطان قال سجن اميازا 2023 نابكينات حد كم زمرحهم يذكرن أب موداتا كأن زيناتات زعلت كزخاخركم معبال إثيوبيا علاوي نمقبار زلونا هفتات بزقبا متكامن ملمعاني قبا كبلو قدامي منستر أبي أحمد قليصوم
ኣብ ክልል ትግራይ ጽኑዕ ድሌት መንግስቲ ዘላቕ ሰላም ልምዓትን ተረባሕነት ህዝብን ምርግጋጽ ከም ዝኾነ ነበርቲ እቲ ክልል ገሊጾም። ካብ ዜና ወፃኢ ሰራዊት ሱዳን ቤተ መንግስቲ ፕሬዝዳንት ዳግማይ ኣብ ትሕቲ ቁፅሮም ከም ዘእተውዎ ወታደራውያን ኣዘዝቲ ገሊጾም። ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዚና ነመስግን ዜናታት እንዳምራሕኩም ሳኹም ጻናሕኹ ኣነ ብርሃን ፍስሓ ነይረ ሰላም